መስትያት ቤትና። Das ist kein christliches, kein muslimisches, kein jüdisches Blut gibt, dass es nur menschliches Blut gibt. ብሩኽ ሰንበት ይግበረልኩም ክቡራት ተኸታተልቲ መስትያት ቤትና። ኣብ ካልኣይ ኲናት ዓለም ግዳያት ናዚ ጀርመን ካብ ዝነበሩ እሞ ክሳብ ሎሚ ብህይወት ካብ ዝጸንሑ ሓንቲ ዝነበረት ማርጎት ፍሪድሌንደር ዝተባህለት ሰብ ኣብ መበል 103 ዕድሚኣ ዝሓለፈ ዓርቢ 9 ግንቦት 2025 ዓሪፋ። ዕረፍቲ ናይ ማርጎት ኣብ ጀርመንን ኣብ ዓለምን ኣዝዩ ተንካፊ ኮይኑ፣ ታሪኻን ለበዋኣን ብብዝሒ ኣብ ማዕከናት ዜና ይንገረላ ኣሎ። ማርጎት ፍሪድሌንደር ግን መን እያ? ማርጎት ብዕለት 5 ሕዳር 1921 ኣብ ከተማ በርሊን ጀርመን ዝተወልደት ኣይሁዳዊት እያ ነይራ። ስድራ ቤታ ኣይሁዳውያን ደኣ ይንበሩ እምበር ሃይማኖተኛታት ግን ኣይነበሩን። እቶም ጽቡቕ ናይ ትምህርቲ ድሕረ ባይታ ዝነበሮም ወለዳ ማርጎት ጓል 10 ዓመት ምስ ኮነት ስለ ዝተፈላለዩ ኣቦኣ ናብ ከተማ ፕራግ፣ ማለት ናብ ናይ ሎሚ ናይ ቸክ ሪፐብሊክ ርእሰ ከተማ ዝኾነት ፕራግ ግዒዙ። ማርጎትን ምንኣስ ሓዋ ራልፍን ከኣ ኣብ ከተማ በርሊን ምስ ወላዲቶም ብሓባር ምንባር ቀጸሉ። ማርጎት ኣብ ስፌት ክዳውንቲ ትግደስ ስለ ዝነበረት ንመጻኢ ናይ ቅዲ ክዳውንቲ መሃዚት ወይ ፋሽን ዲዛይነር ክትከውን ሕልሚ ነይርዋ። እቲ ኣብ ንእስነታ ኣብ 1933 ናብ ስልጣን ዝደየበ ስርዓት ናዚ ግን ንሕልምታታ ከተተግብር ስቕ ኢሉ ሓደጋን። ኣይሁዳዊት ብምዃና ትምህርቲ ከተቋርጽ ተገዲዳ፣ ስድራ ቤታ ካብ ማሕበራዊ ናብራ ተገሊሎም ብዙሕ ጸገማት ወረዶም። ኣብ 1943 ዓመተ ምህረት ራልፍ ንእሽተይ ሓዋ ንማርጎት ብኣባላት ናዚ ጀርመን ተታሒዙ ምስ ወላዲቱ ካብ ጀርመን ተጠሪዙ። ማርጎት ግን ኣብታ ዕለት ንገዝኣ ዶንግያ ስለ ዝመጸት ኣይረኸብዋን። ማርጎት ንቤታ ምስ ተመልሰት ወላዲታን ሓዋን ኣይጸንሕዋን። ኣብቲ ገዛ ዝጸንሓታ ሓንቲ ብወላዲታ ዝተጻሕፈት ጭራም ናይ ሓደራ ወረቐት ጥራሕ እያ። እታ ወረቐት ብህይወት ክትነብሪ ፈትን እያ ትብል። ብድሕሪ እዚ ማርጎት ሓደገኛ ህይወት ክትመርሕ ተቐሰበት። ገለ መሓዙትን ተደጋገፍትን እናሓገዝዋ ኸኣ ን15 ኣዋርሕ ኣይሁዳዊት ምዃና ከይተፈልጠት እናታለለት ምንባር ቀጸለት። ንኸይትፍለጥ ትጥቀመሉ ዝነበረት ሜላ ጸጉራ ቀይሕ ሕብሪ ብምልካይ፣ መነጽር ዓይኒ ብምግባርን ናይ ሓሶት መንቀሳቐሲ ወረቓቕቲ ብምሓዝን እዩ። እዚ ሜላ እዚ ግን ካብ 15 ኣዋርሕ ንላዕሊ ክቐጽል ኣይከኣለን። ገለ ሰባት ስለ ዝሓሰውላ ኣብ 1944 ኣብ ኢድ ናዚ ጀርመን ወዲቓ ኣብ ትሕቲ ቀይዲ ኣተወት። ካብቶም ኣብ ቀይዲ ዘእተውዋ ወተሃደራት ሓንቲ ብኹነታት ማርጎት ተገሪማ፣ "ፈጺምኪ ኣይሁዳዊት ኣይትመስልን ኢኺ" በለታ። ማርጎት ናብ ጥቓ ከተማ ፕራግ ዝርከብ ኣይሁዳውያን ክሳብ ናብ መቕተሊ ማዓስከራት ዝለኣኹ ዝጸንሑሉ ዝነበሩ ማዓስከር ተሬዜንሽታት ናብ ቸክ ሪፐብሊክ ተላእከት። እቲ ማዓስከር ብዙሕ ግፍዕታት ዝፍጸመሉ፣ ሕማም፣ ጥሜትን ሞትን ዝረኣየሉ ግናይ ቦታ እዩ ነይሩ። ማርጎት ክሳብ 1945 ማለት ካልኣይ ኲናት ዓለም ክሳብ ዝዛዘም ኣብኡ ኣብቲ ማዓስከር ስለ ዝጸንሐት ብወተሃደራት ሩስያ በቶም ብቐያሕቲ ሰራዊት ዝብል ስም ዝፍለጡ ኣንጻር ናዚ ጀርመን ዝቃለሱ ዝነበሩ ሩስያውያን ብህይወት ደሓነት። ናብ ተወሊዳ ዝዓበየትሉ ከተማ በርሊን እውን ተመልሰት። ናብ በርሊን ምስ ተመልሰት ከኣ ኩሎም ኣባላት ስድራ ቤታ ኣብ ማዓስከር ኣውስዊች ከም ዝተቐትሉ ኣረጋገጸት። ኣብ 1946 ዓመተ ምህረት ማርጎት ናብ ሕቡራት መንግስታት ኣሜሪካ ተሰደደት። ኣብኡ እውን ምስ ሓደ ኣዶልፍ ፍሪድሌንደር ዝበሃል ሰብኣይ ሓዳር መስረተት። ማርጎት ንፍሪድሌንደር ኣብ ማዓስከር ተረዜንሽታት እያ ተላልያቶ። ብሓደ ተኣሲሮም ዝነበሩን ክልቲኦም እውን ካብ ሞት ዘምለጡ ግዳያት እዮም ከኣ ነይሮም። ድሕሪ ስደቶም ኣብ ከተማ ኒውዮርክ ህዱእ ናብራ ክነብሩ ጀሚሮም። ሓዳሮም ብዘይ ውላድ ደኣ ይኹን እምበር ብጽቡቕ ተሰማሚዖም ይሓልፍዎ ነይሮም። ማርጎት ንዓሰርተታት ዓመታት ብዛዕባ ዘሕለፈቶ ህይወት ካብ ምዝራብ ተቖጢባ ዝነበረት ሰበይቲ እያ። ኣብ 1997 በዓል ቤታ ምስ ሞተ ግን ብዛዕባ ታሪኻ ብቓልዕ ከተዘንቱ ጀሚራ። ኣብ 2008 ከኣ ንውልቃዊ ታሪኽ ህይወታ ትገልጽ ብህይወት ክትነብሪ ፈትኒ ትብል መጽሓፍ ኣሕተመት። ኣብ 2003 ንፈለማ እዋን ናብ ከተማ በርሊን ምብጻሕ ገበረት። ካብ 2010 ንደሓር ግን ቀጻሊ ናብ ጀርመን እናተመላለሰት ብዛዕባ ግፍዕታት ናዚ ጀርመን ሓበሬታ ንምሃብ ክትንቀሳቐስ ወሰነት። ማርጎት ነዚ ክትውስን እንከላ ጓል 88 ዓመት እያ ነይራ። ኣብ ቤት ትምህርትታት፣ ዩኒቨርሲታትን ካልእን እናዞረት ኣንጻር ዓሌትነትን ጽልእን ብዘካየደቶም ጎስጓሳት ከኣ ብዙሕ እዋን ዝተፈላለዩ ሽልማታት ተቐቢላ እያ። ማርጎት ክልተ መዓልታት ቅድሚ ሞታ "በጃኹም ሰብ ንኹን" ዝብል ናይ ሕድሪ ቃል ኣብ በዓል ምዝዛም ካልኣይ ኲናት ዓለም መበል 80 ዓመቱ ተዛሪባ ነይራ። ቅድሚ ሕጂ ካብ ዝተዛረበቶም ህቡባን ወርቃውያን ቃላታ ኸኣ "ናይ ምስልምና፣ ክርስትና ወይ ኣይሁዳውያን ደም ዝበሃል የለን፣ ኣብ ዓለም ናይ ሰብ ደም ጥራሕ እዩ ዘሎ" ዝበለቶ ምውሳድ ይከኣል። ማርጎት ካብቲ መዳርግቲ ዘይነበሮ ጭካነ ስርዓት ናዚ ጀርመን ብህይወት ድሒና 103 ዓመታት ኣብ ዓለም ክትነብር ምኽኣላ ኣዝዩ ዝገርም ኮይኑ፣ ንሳ ብህይወት እንከላ እቲ ንኻልኣይ ኲናት ዓለም ዘበጋገሰ ጽልኢ ሎሚ እውን ይሪኦ ኣለኹ ብምባል ስክፍታ ከም ዘለዋ ብተደጋጋሚ ትገልጽ ነይራ። ማርጎት ምስ ሓለፈት ፕረዚደንትን ቻንስለርን ጀርመን ንኽብራ ዝገልጽ ቃላት ለጊሶምላ። ኣብ ህዝቢ ጀርመን እውን ዓብዪ ምድንጋጽ ተራእዩ። ማርጎት ኣብ ከተማ በርሊን እያ ተወሊዳ። ኣብ ህይወታ ብዙሕ ናይ ህይወት ፈተናታት ሪኣ፣ ኣብ ስደት እውን ንዓሰርተታት ዓመታት ተቐሚጣ ክነሳ፣ ኣብ መወዳእታ ግን ናብ በርሊን እያ ተመሊሳ። ኣብታ ከተማ እውን ትንፋሳ ሓሊፋ። ብርትዐን ሓይልን እዛ ጓል ኣንስተይቲ ኣዝዩ ዝገርም እዩ። ሎሚ ኣብ መዓልቲ ኣዴታት ዓለም ኣብ መስትያት ቤትና ታሪኻ ክንዝርዝሮ እንከለና ኸኣ ንስለ ታሪኽ ዘይኮነ ብዕላማ እዩ። ዓሌትነትን ጽልእን ክሳብ ክንደይ ንዓለምናን ንህይወትናን ብኣሉታ ከም ዝጸሉ ንምንቕቓሕ እዩ። ማርጎት ኣብነት ሓያላን ደቂ ኣንስትዮ ዓለምና እያ። እቲ ኩሉ ዝረኣየቶ ግፍዕታት ናዚ ጀርመን ኣየንበርከኻን። ናይ ኣዲኣ ለበዋ ኣየዕበረትን፣ ብስቕታ እውን ነዚ ዓለም ኣይተሰናበተታን። ኣንጻር ጽልእን ዓሌትነትን እናሰበኸት ሓሊፋ። ንሕና እውን ኣብ ውሽጥናን ምስ ኣብ ከባቢና ዘለዉ ኣህዛብ ብዓሌትነትን ብጽልእን ምንባር እንተቐጺልና፣ ጽባሕ ከቢድ ግፍዕታት ዝወልድ ዘጣዕስ መንገዲ ንሰርሕ ከም ዘለና ክስወጠና ኣለዎ። ሰብኣውነት ብገንዘብ፣ ብሃገራውነት፣ ብዝናን ብጥቕምን ኣብ ዋጋ ዕዳጋ ዝኣቱ ተራ ነገር ኣይኮነን እሞ ንጠንቀቕ። በዚ ኣጋጣሚ ንኹለን ኣዴታት ዓለም ከኣ እንቋዕ ኣብቅዓክን ንብለን። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና መሰለይ ፍትሒ።